እዋን እዚ ናይ ዓሊ ሰይድ ዓብደላ ኣብ 1978 ዝሃቦ መግለጺ ብብዙሕ ሰብ ዝድነቕ ዝኾነ ራእይ ዘለዎ መንእሰይ ከዘክረኩም። ኣብቲ ሽዑ እዋን ወዲ 20፣ 18 መንእሰይ እዩ ነይሩ። ግን እቲ ናቱ ማይንድሴት፣ እቲ ናቱ ኣተሓሳስባ፣ እዞም ናይ ደርጊ መጺኦምሲ ከጥቅዑኹም እዮም፣ ዘለዎም ናይ ጠበንጃ ጠያይት ከምኡውን ኣጽዋራት ዓቢ እዩ፣ ላዕሊ እዩ። ስለዚ እዚስ ኣየስግኣካን ዶ? እቲ ናቶም ኦፈንሲቭ ወይ ሓይላዊ መጥቃዕትስ ኣየስግኣካን ዶ ምስ በሎ፣ ድሉዋት ዲኹም ኢልዎ። We are prepared፣ ድሉዋት ኢና፣ ድሉዋት ኢና። ግን እቲ መልሱ ራእይ ንመጻኢ እሞ ኸኣ ከምዚ ኢሉ ክዛረብ ከሎ ብጣዕሚ ከምዚ ምሻሎ ናይ ጀንትልመን ናይ ሆሊውድ ትሪኦ ፊልም፣ ግን ስክሪፕት ይኮነ፣ ናይ ብሓቂ ዝዛረብ ዘሎ። ማዕረ ክንደይ ሓይሊ ዘለዎ ኣዘራርባ ምስ ኮንፊደንስ ደስ ስለ ዝበለኒ፣ ገለ ገለ ሰባት ከኣ ከምዚ ከማይ ኣብ ታሪኽ ትግደሱን ክትፈልጡ ትደልዩ ሰባት ኣለኹም። ስለዚ እዚኣ ኣነ ሓደ ካብተን ዘድንቐን ካብ ታሪኽ፣ ካብ ናይ ዝኾነ ሰብ ተዛረበን ስፒች ወይ ድማ ዘረባ ደስ ዝብላኒ ቪድዮታት እያ። ክቐርበልኩም እየ፣ ሓቢርና ንከታተል። Well, does that mean that as an army that you're prepared and ready to face the full force of an Ethiopian offensive with its Russian tanks, planes, artillery, perhaps even Cuban combat troops? Are you prepared to face that? Yes, we are prepared and we are well We are well prepared and ready to face such offensive. And you think you could contain it? Yeah.